كل نجرنا يسوس كبرنا هاليلويا يسوس يرعينا هاليلويا يسوس يرعينا بزمننا هاليلويا ينقسلنا هاليلويا بهيوت كنبر هيوت زخون كان نخنب لوينا هاليلويا افت وكاي منفس قدوس افت وكاي ابو هاليلويا افتركاي نابلنا كنزمرو لينا هاليلويا كبر منفس قدوس بينها نقص بينها كبر هاليلويا بينها نقص منفس قدوس سلازي دما يزفت وكا هاليلويا سلازي دما يزفقرك هاليلويا يسوس هاليلويا بينك هالونا منفس قدوس هاليلويا نفكرك هالونا يسوس هاليلويا نسخة بينك خا منفس قدوس هاليلويا أبي وتنا أتونا نسخة خا إغزيابير بمحرت بسهلي إغزيابير تخللنا نسخة خا إغزيابير سلازي دماء كبر زبكا هاليلويا كبر زبكا كبر زبكا منفس قدوس منفس قدوس هاليلويا هاليلويا يسوس يسوس هاليلويا
تفتوني فتوك عنه كنت تفتوني بهوات كنبر بهوات غنت عني بلوهات بتأكا زلزلونك عني أنا بالفغرها تماري غله كنت تفتوني فتوك عنه كنت تفتوني فتوك Carlos.
ይገርማል ያንተ ሥራ አኖረኛል ካንተ ጋራ አቆሞኛል ካንተ ጋራ አኖረኛል ካንተ ጋራ አቆሞኛል ካንተ ጋራ ይገርማል ያንተ ምሕረት ይገርማል ያንተ ፍቅር ይገርማል ያንተ ሥራ አኖረኛል ካንተ ጋራ አቆሞኛል ካንተ ጋራ አኖረኛል ካንተ ጋራ አቆሞኛል ካንተ ጋራ ጸጋ በዝቶ ክብር ያለ ዘመን መጥቶ ታስቤያለሁ ምሕረት በኔ ጸና አቆመች ክበር ጌታ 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 ጸጋ በዝቶ ክብር ያለ ዘመን መጥቶ ታስቤያለሁ ምሕረት በኔ ጸና አቆመች ክበር ጌታ ክበር ጌታ ሃሌሉያ ክበር ጌታ ክበር ጌታ ሃሌሉያ ክበር ጌታ ክበር ጌታ ሃሌሉያ ክበር ጌታ ይገርማል ያንተ ምሕረት ይገርማል ያንተ ፍቅር ይገርማል ያንተ ሥራ አኖረኛል ካንተ ጋራ አቆሞኛል ካንተ ጋራ አኖረኛል ካንተ ጋራ አቆሞኛል ይገርማል ያንተ ምሕረት ይገርማል ያንተ ፍቅር ይገርማል ያንተ ሥራ አኖረኛል ካንተ ጋራ አቆሞኛል ካንተ ጋራ አኖረኛል ካንተ ጋራ አኖረኛል ካንተ ጋራ ጸጋ በዝቶ ክብር ያለ ዘመን መጥቶ ታስቤያለሁ ምሕረት በኔ ጸና አቆመች ክበር ጌታ ክበር ጌታ ሃሌሉያ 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 أكناي كوينكا نقول واحد سيخا ستة قبل ليس بي ستة قبل ليس بي ستة قبل ليس بي ستة حق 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 ليس بي ستة قبل ليس بي ستة حق ليس بي ستة حق ليس بي كماي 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 زي مسكين كماي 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 كماي
كمي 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 زي مسكين كمي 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 زي مسكين تمسكن تمسكن نتي بمحرات بفقر تتصابا بينا እግዚአብሔር ሃሌሉያ ነንማዓልቲ እግዚአብሔር ሃሌሉያ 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 አመስቀል ሞትካ ከተድሕነኒ እና ጸላእኹካ ከተፍቅረኒ ክንብለና ሃሌሉያ ከምዚ አይርኢኹን ሃሌሉያ አይርኢኹን ሃሌሉያ ሃሌሉያ ሕዋቴ ሓደ ነገር ክርዳእና ዝደሊ ነገር ኣሎ ጎይታ ኢየሱስ ክርስቶስ አመስቀል ቀራንዮ ጥራይ ኮነ ናፍሲሱልና ደሙ ናይ ዘለዓለም ህይወት ናይ ዘለዓለም ርስቲ ድማ ሂብና ሃሌሉያ ካብዚ ዝዓብር ርስቲ የለን ካብዚ ዝዓብር ርስቲ የለን ሕዋቴ አምላኪ በቃ ዕድለኛ እየ ከምዚ ዓይነት ርስቲ ብምርካበይ ሃሌሉያ ዕፃይ ጎይታ ሃሌሉያ ብሉፅ ብምዃኑ ዕፃይ ብኢየሱስ ሃሌሉያ አሜን ሃሌሉያ مسكن موتك كتدهنني نطلق نسبة خاني كم زرعون أقرمني زي الورق وينوس عدني قني زمن هوتي تزمر الكون كسع زله كمسكنك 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 حتعطني عليه ترهق الشل أملك كلها أملك كلها أبيت تعقستي
كمزي عصانا هاليلويا زي عصانا እግዚአብሔር هاليلويا مسك الموتى تتدعيني نازل أضواء يسفتحني نطيره أغيرني زين بركوينو أغيرني حياة صدقاء حياة كويني بذل من الكار يدركني مسك الموتى تتدعيني له يمسكنك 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 كعلل القعيد كعلل القعيد كعلل القعيد كعلل القعيد كشبشب القعيد كشبشب القعيد كشبشب القعيد كشبشب القعيد زمن هوتي يزم من الكام يسعز الله يمسكنك كمسكنك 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 كعلل القعيد كشبشب القعيد كشبشب القعيد كشبشب القعيد كشبشب القعيد الله كلها أبيت لكسي حزن حابرو يتعارروها يتعارروها أنا بقلبي كوارث علي عصار فكرة سبب قلبي كتتبقوا زبي حرمي كتتبقوا زبي حرمي زمن هوتي بزم ليلك بسعز اللبور يسعز اللبور كمسكنك
ከመስግነካዬ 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 زلخو كمسكنك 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 كعلل الكاي تعلل الكاي كشبشب الكاي كشبشب الكاي كشبشب الكاي زمان هوتي يزورنك تسعى زلخو كمسكنك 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 نسخافتك يزبر خير كمدي لمسخا كنب كني تعدي لي كني تعدي لي أنا معها كمل نسخافتك يزبر خير كمدي لمسخا كنب كني تعدي لي كني تعدي لي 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 السخافتك تبار خير كمدي لمسخا كنب كني تعدي لي كني تعدي لي أنا نعخا كمل السخافتك تبار خير كمدي لمسخا كنب كني تعدي لي كني تعدي لي أنا نعخا كمل السخافتك تبار خير كمدي لمسخا كنب كني تعدي لي كني تعدي لي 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 السخافتك تبار خير كمدي لمسخا كنب كني تعدي لي أنا نعخا كمل السخافتك تبار خير كمدي لمسخا كنب كني تعدي لي كني تعدي لي كني تعدي لي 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 زي تقفوها دقاقي مندي كبري كبر زبلكا أكو كبر
كبر كبر كبر كبر كبر كبر كبر كبر سويت داري سيرة كامبر لما صاري سيرة كامبر سويت داري سيرة كامبر لما صاري سيرة كامبر لا نخلو يسوس كبري لا نخلو يسوس كبري لا نخلو يسوس كبري لا نخلو يسوس كبري لا نمنم يسوس كبري لا نمنم يسوس كبري لا نخلو يسوس كبري لا نخلو يسوس كبري سويت عاري سيرة كامبر تمس صاري سيرة كامبر سويت داري سيرة كامبر تمس صاري سيرة كامبر لا نخلو يسوس كبري لا نخلو يسوس كبري لا نخلو يسوس كبري لا نخلو يسوس كبري لا نمنم يسوس كبري لا نمنم يسوس كبري لا نخلو يسوس كبري الشقاق ديك تبار هاي كم دي لمسخا كنب كنا يتعدي لي كنا يتعدي أني نعخا كمل لسخا بديك تبار هاي كم دي لمسخا كنب كنا يتعدي لي كنا يتعدي تعدي لي تعدي لي تعدي لي تعدي لي تعدي لي تعدي لي
كل زنبركخ اتحيال سمو ترى هتصانكو زي كوني جن كم ترى أبترى استولدي جن كم ترى أبترى استولدي نمسكين كاب حامد كتنسق أب كل فحن زبالو انكترنف نسمو زخبرو ولد انكولد علي تنزر ان زي تبتب أب كند حات عن كبروتو زي تمت أب كند حات عن كبروتو زي تمت لأل سكياتو دحنتنا زدلي بخبر دمو حاتاتنا خالي إنه مدحاني عبي بسراتنا علم قاصوتي نقرو كم استولد أبيت الهم قاصوتي نقرو كم استولد أبيت الهم حوي سمع كادو إزب السرات توليد يسوس كوتاكا خطفات نسليخا خبل كم سب مخان كمرت تولد أم مبلأ مال كهبك كاداكم هيوت تولد أم مبلأ مال انكهبك كاداكم هيوت بالسرات علني حفتي زتصبقنا نهيوتكي نأخي بدمو متان كأدقاكي إنه أماني زسمو مدحاني توليدلكي إنه أماني زسمو مدحاني توليدلكي እግዚአብሔር ይባርክኩም እግዚአብሔር ይመስገን እግዚአብሔር ይመስገን ከመቀነው ሁሉ ሰላም እንደ እግዚአብሔር ይመስገን እንኳን ሰላምን ብድሐንን ናብ ቤት አምላክ መጻሁም መዘምራን ከአ ወንደርፉል ዋላ ሁሉ ነገራትኩም በጣም ጽቦ ዝሆነ አምልኮ ወይታ ይባርኩም እግዚአብሔር ይመስገን ሩዕስ በዓል ሓድሽ ዓመት ሩዕስ በዓል ልደትን ፍላይ ከአ ሩዕስ በዓል ልደት እግዚአብሔር ይመስገን መቼም ብዛዕባ ልደት ክንሓስብ ከለና ምዚ ሓድሽ ደለው ተርእዮታት ናይ ሰባት መዓዝ ተጀሚሩ ስለምንታይ መፅኡ ገለ ድብል ብዙሕ ኣመለኻኽታታት ከም ዘሎ ንዕኡ ንድሕሪት ግድፍ ኣቢልና ግን ልደት ምዝካር ዝበሃል ንባዕሉ ሓደ ዓብዪ መሰረት ናይ ክርስትና ስለ ዝኾነ ሓንቲ መዓልቲ ብዝተፈላለየ መንገዲ ምዝካር ተዘክሮ ዝበሃል ነገራት ግን ዓብዪ ነገራት ስለ ዝኾነ ነዚ ነገራት እዚ ንዝክረሉ ጊዜን ሰዓታትን ስለ ዝኾነ እዚ ከም ዓብዪ ሓጢኣት ገለ ድውሰድ ነገራት ኣይኮነን ማለት እዩ ኣሜን ምክንያቱ ኢየሱስ ክርስቶስ ሰብ ኮይኑ እንተዘይመፅእ ነይሩ ኩሉ ነገራትና ትርጉም ኣይመሃለዎን ነይሩ መሰረት ናይ ክርስትና ኢየሱስ ክርስቶስ ሰብ ምዃን ኣሜን ምክንያቱ ኢየሱስ ክርስቶስ ሰብ ኮይኑ ኣብ ክንዳና ሪፕሬዘንት ስለ ዝገበረና ዝሎም መዓልቲ ዝመር ፀንሐ ብምልኡ ንፍቕሩን ንምሕረቱን ዝውክል ኣብ ምንታይ እዩ ዝግለፅ እንተዳ ኢልና ኣብ ሰብ ምዃን ናይ ኢየሱስ ክርስቶስ ኢየሱስ ክርስቶስ ሰብ እንተዘይከውን ሰብ ኮይኑ እንተዘይውለድ ነይሩ ህይወትና ትርጉም ኣይመሃለዎን ነይሩ ስለዚ እግዚአብሔር ይመስገን ኢየሱስ ክርስቶስ ሰብ ኮይኑ ዝመጻሉ ምዝካር ዓብዪ ተዘክሮ እዩ እግዚአብሔር ይመስገን ኩሉ ነገራት ናብኡ ስለ ዝጠቕለል ክብርና ኣምላኽ ይኹን መጀመርታ ጋይሻ ማእኸልና ሰላም ክንብል ኢና ብድሕሪ ሽዑኡ ናብቲ ዝቐፅል መደብና ከይድና ኣይ ቲንክ እዚ ሰዓታት ናቑሩብ ብፍላይ ከዓ ምዚ ዊንተር ምዃኑ ገለገለ ስድራ ቤታት ስክፍታ እንዳፈጠረሎም ኸይዳ ኣሎ ኣይዶኖ እንታይ ከም ንገብር ግን ዊል ሲኢት እንደገና ዳግመ ግምት ዝግበረሉ መንገዲ ናይ ሰዓታት ንገብር ክንፍትን ኢና ምክንያቱ ዊንተር ስለ ዝኾነ መሪሱና ጸልመተ ናብ ገለ ስለ ዝኸይድ ዘሎ ብፍላይ ነዚ ካልኣይ ሽፍቲ ዘለና ካልኣይ እብረ ኣዝዩ ነዘን ኣዴታት ፈታን እናኾነ ይኸይድ ስለ ዘሎ ክንሪኦ ኢና እግዚአብሔር ይመስገን ብዝኾነ ግን ስጋዕ ገለ ሓድሽ መፍትሒ ዝመፅእ ከምኡ ኢልና ክንቀፅል ኢና ክብርና ኣምላኽ ይኹን ዲያቆናት ትሕግዙን ኢኹም ኣጋይሽ በዚ እሪኣ ኣለኹም እግዚአብሔር ይመስገን እግዚአብሔር ይመስገን ያላለኝ ናሩት ሩት አውባይ ባህል ከሚኒሶታ ከአሜሪካ መጣ ዌልካም ሩት እግዚአብሔር ይመስገን ካላም ማእኸልና አጋይሽ ደለዋ ይመስለንን እግዚአብሔር ይመስገን ሩቲ
كم دم سامي كواحقوسكم زابير مسكن دحري نويح فتناتات زابير عدل هيبكم داغماي نايمر خاب عدل سلازخون لكم كبرنا عملها يخون زابير مسكن ويلكم مسكن بلان دوغنا نتحفتنا كاب امريكا بعلت بيتو نسامي زابير مسكن كاله ገለገለ መተንባህታት አለው ንሞ መጀመርታ ለሐን ሞባን 20 ከነዋጽ ዲያቆናት ናብዝኹም ወጽዮም በድሕሪው ገለገለ መተንባህታት ተሳል ዳና ሐዊታ መጽሐፍ እንተላ አላህ ሒስካያ ባምጻ ሐንት አላደቶ هللويا ኢየሱስ ክርስቶስ ጎይታይ ኢየሱስ እንኳን ተወለደና አሜን እንኳን ተወለደ ተደይ ውለድሲ አይሞተን ተደይ መውትካ ዘማዓልት እዚያ ንኽብሩ ከምዚልና ክንረከብ ኣይመኽኣልና ስለዚ ጎይታ እንኳን ተወለደ ኢና ንብል ሃሌሉያ ጎይታ ነመስግነካ አሉና
ህዝቢ እስራኤል ዝሕሉ ሹም ካባኺ ክወፅእ እሞ ካብ ሹማምንቲ ይሁዳ ከቶ ኣይትንእስን ኢኺ ጽሑፍ እሞ ኣብ ቤትልሔም ናይ ይሁዳ እዩ በልዎ። ድሕሪ እዚ ሄሮዶስ ንሰብ ጥበብ ብሕቡእ ጸውዖም ካባታቶም ድማ ዘመን ተራእዮም ኮኸባ ጸቢቑ ተረድአ። ናብ ቤትልሔም ድማ ሰደዶም ከድኩም ብዛዕባ እቲ ህፃን ኣርጊጽኩም መርምሩ ምስ ረኸብኩምሞ ኣነ ከዓ መጺአ ክሰግደሉ ኣፍልጡኒ ይበሎም። ንሳቶም ከዓ ካብ ንጉሥ ሰሚዖም ከዱ እንሆ እቲ ኣብ ምብራቕ ዝረኣይዎ ኮኸብ ኣብ ልዕሊ እቲ ህፃን ዘለዎ ቦታ መጺኡ ደው ክሳዕ ዝብል መርሖም። ነቲ ኮኸብ ምስ ረኣይዎ ኣዝዩ ብዙሕ ሓጎስ ተሓጐሱ። ናብ ቤት ኣትዮም ነቲ ህፃን ምስ ማርያም ኣዲኡ ረኣይዎ ፍግም ኢሎም ድማ ሰገድሉ። ሳጽኖም ከፊቶም ከዓ ወርቅን ዕጣንን ከርበን ገጸ በረኸት ሃብዎ። ናብ ሄሮዶስ ከይምለሱ ብሕልሚ ምስ ተራእዮም ድማ ብኻልእ መንገዲ ናብ ሃገሮም ተመልሱ ይብለና። ክንጽሊ ኢና እስኪ ኣምላኽ ኣብ ቃሉ ተኣምራት ከርእየና ክንጽሊ ኢና። ዳዊት ከምኡ ኢሉ ዘሎ ኣብ ቃልካ ተኣምራት ክርእስ ዕንተይ ፈተለ ኢልዎ። ሃሌሉያ። ሎሚ ኣብዘን ኣብ ቅድሜና ዘንበብናየን ክፍልታት ኣብዛ ዘንበብናያ ክፍሊ ናይ መጽሓፍ ቅዱስ ናይ እግዚአብሔር ሓሳብ ክንርዳእ ኣብ ኩሉን ብኩሉን ዝኾንካ ቅዱስ እግዚአብሔር ኣምላኽና ብጎይታናን ብመድሓናን ብኢየሱስ ስም ነመስግነካን ንባረኸካን ኣሎና። እግዚአብሔር ኣምላኽና ሎማ ዓንቲ ድማ ከምዚ ኢልና ተኣኪብና እቲ ንስምካ ዝግባእ ኣምልኾ ሒዝና ክንመጽእ እግዚአብሔር ኣምላኽ ዕድል ስለ ዝሃብካና ደጊመ የመስግነካ ኣለኹ። ንስኻ ንኹሉ ትገዝኦ ኣለኻ እግዚአብሔር ኣምላኽ በብግዚኡ ኸኣኒ ወኣምላኽ ንዓና ደቂ ሰባት ዝኸውን ኩሉ ዓይነት ውህበታት ትህበና ስለ ዘለኻ ነመስግነካ ኣለና። ወኣምላኽ በዚ ቅንያት እዚ ድማ ነዚ ከባቢናን ነዚ ቦታናን እግዚአብሔር ኣምላኽ ካብ ሰማይ ውርጭ ብምልኣኽ ወኣምላኽ ስለ ዝባረኽካዮ የመስግነካ ኣለኹ። ፀሓይ ናትካ እዩ እግዚአብሔር ኣምላኽ፣ ብርሃን ምግባር ናትካ እዩ ወኣምላኽ፣ ዝናብ ምሃብ ናትካ እዩ። ስለ ኩሉ ፍጥረትካ እዝየ ንቐካን የመስግነካን ኣለኹ። ዘላለማዊ ኣምላኽና ንሁ ድማ በዚ ግዜ እዚ ነቲ ምስጢር ናይ ልደት ወኣምላኽ ክንሓስቦን ከለና እቲ ኣብ ህይወትና ዝተጋህደ ብርሃን እግዚአብሔር ኣምላኽ መመሊሱ ክጋሃድ መመሊሱ ከንጸባረቕ ብኢየሱስ ስም እጸልይ ኣለኹ። ሎሚ ድማ ቃልካ ነኸፍቶ ኣለና ብመንፈስ ቅዱስ ከምቲ ዝሃብካና ተስፋ እግዚአብሔር ኣምላኽ ምብራህ ክትገብረልና ይጸልይ ኣለኹ። ብጎይታናን ብመድሓናን ብኢየሱስ ስም ኣሜን። እሺ እግዚአብሔር ኣምላኽ ዝተመስገነ ይሁን። ሎማዓንቲ ከም ፈቃድ ኣምላኽ እዛ ሎማዓንቲ ዘካፍለኩም ሓሳብ ካብ ማቴዎስ ምዕራፍ 2 ዝተወስደት እያ ክትከውን። ሓቂ ክዛረብ ናይዛ ናይ ሎማዓንቲ ስብከተይ ኢንስፓይሬሽን ፋኒያ ማለት በዓልቲ ቤተያ ማለት እዩ። ኣብ ዝሓለፈ 2 ሰሙን ኣከባቢ ይኸውን ሲ ሓንቲ ካብዘን ሎማዓንቲ ዘንበብኩን ሓሳብ ምስ ነገረትንስ ነዚ ብዛዕባ ዝሓስብ ቀንዲ ማለት እዩ። ስለዛ መልእኽቲ እዚኣ ምስ ተዋሃበትኒ ከዓ ነዞም ኣሕዋተይ ንምንታይ ዘይካፍሎም ካብ ዝብል ሓሳብ እዩ። ስለዚ ሺ ኢዝ ዘ ኢንስፓይሬሽን ብናይ ቅዳሕ ሕጊ ከይትኸሰን ምእንትን እያ ኣብዚኣ ዝናዘዝ ዘለኹ ማለት እዩ። ጎይታ ይባርኽኩም። ሱራፊኤል ሓወይ እኳ ገሊኡ ስብከተይ ሰቢኽዎ እዩ፣ ግን ብዛዕባ ሓንቲ ዘይበላ ክፍሊ ንእሽተይ ክምላእ ኣላ እየ ማለት እዩ። ቅድሚኡ ግን ኣስቴር ሓፍተይ ኣብዚ ሪኣ ኣለኹ። ዌልካም ኣስቴር። ኣስቱ ማለት ከምዚኣ ገይረ ከቐምጣ ማለት እዩ። ሎማዓንቲ ብዚኣ ንኽህሉ ሓንቲ ካፍቶም ምኽንያት ኣብ ሂወት እያ ማለት እዩ። ኣስቴር ኣብቲ ዝዓበ ኩሉ ቤተ ክርስቲያን ብብዙሕ ጸሎት ብብዙሕ ማዕዳ ካብቶም ዘዕበዩና ሓፍቲ ሓንቲ እያ። ስለዚ ኣይ ፊል ፕሪቪሌጅድ ማለት እዩ። ደስ ስለ ዝበለኒ እየ። ጎይታ ይባርኽቲ። ናይ ኣርእስተይ ስብከት እንታይ እዩ ዝብል እዚ ዝሰገድሉ ወይ እዚ ዝሰግድሉ ህፃን መን እዩ ዝብል እዩ።
ክልተ ነገር የተዛሪበ እዚ ዝስገደሉ ህፃን መን እዩ ወይ ከዓ እዚ ዝሰገደሉ ህፃን መን እዩ ስለዚ ዝስገደሉ ህፃን ኣብዚ ክፍሊ ዝሪእና ኣለና ግን መን እዩ ህፃን እዚ ብሕልፊ ኣብዚ ቅንያት እዚ ኩላህና ብዛዕባ ናይ ልደት ሓሳባት ኢና ክንሓስብ ንቕኒ ማለት እዩ እዚ ዘይከሓድ ሓቂ እዩ በቲ ይኹን በቲ ብዙሕ ብዛዕባ ልደት ናይ ጎይታና ኢየሱስ ክርስቶስ ንሓስብ ኣለና ማለት እዩ ገለ ጫፍ ናይ ዓለም ንጎይታና ኢየሱስ ክርስቶስ ወይ ነዚ ዝስገደሉ ህፃን ብምርሳዕ ይዝክርዎ እዮም በቲ ሓደ ጫፍ ድማ እቶም ብክርስቶስ ኢየሱስ ዝደሓኑ ሰባት ድማ ነዚ ህፃን እዚ ከዓ ይዝክርዎ እዮም ማለት እዩ ንሱ ከዓኒ ነቲ ህፃን ዝግባእ ክብሪ ብምሃብ ማለት እዩ እታ ደልያ ዘለኹ ክፍሊ ኣብ ምዕራፍ 2 ቁፅሪ 11 ዘላ እያ እንታይ እያ ትብል ናብ ቤት ኣትዮም ነቲ ህፃን ምስ ማርያም ኣዲኡ ረኣይዎ ፍግም ኢሎም ድማ ሰገድሉ ትብል ማለት እዩ ሕጂ እዚ ህፃን እዚ ክሳዕ ክንደይ ኣገዳሲ ስለ ዝኾነ እዩ ማለት ህፃን ክንብል እንከለና ኩሉ ሳዕ ምስኡ ሲግኒፊካንስ ነምፂና ማለት እዩ ኣገዳስነት ናይቲ ንዝስገደሉ ዘሎ ህፃን ምርዳእ ኣዝዩ ኣገዳሲ እዩ ካብቲ ዝገረመኒ እዞም ሰብ ጥበብ ብዛዕባ ሰብ ጥበብ ብዙሕ ኣይዛረብን ኢሎም መዓንቲ መን እዮም እንታይ እዮም ነይሮም ብዙሕ ኣርእስተ ኣይኮነን ግን እዞም ሰብ ጥበብ ቀዳማይ እቲ ብርሃን ወይ ከዓ እቲ ምግላፅ ካብ እግዚኣብሔር ምስ ረኸቡ በቲ ዝርድኦም ቋንቋ በቲ ኣምላኽ ዝሃቦም መብራህቲ መንገዲ ምስ ጀመሩ ትኽኢሎም ናብ ምንታይ እዮም ከይዶም ናብ ኢየሩሳሌም ምስ ከዱ ናብ ቤት ንጉስ እዮም ከይዶም ሓቂ ናብቲ ንጉስ ዝርከበሉ ስፍራ እዮም ከይዶም ምክንያቱ ንጉስ ከም ዝውለድ እዮም መብራህቲ ረኺቦም ናበይ ከም ዝኾነ ከዓ ትተኣሽሙ ይመርሖም ኣሎ ትኮኸብ ይመርሖም ኣሎ ስለዚ በዚ ናቶም ኣሳምፕሽን ወይ ከዓ በቲ ናቶም ፍልጠቶም እንታይ እዮም ሓሲቦም ማለት እዩ ንጉስ ኣበይ ዝርከብ ኣብ ቤት ንጉስ እዩ ዝርከብ ኢሎም ከይዶም ማለት እዩ እቲ ዝውለድ ንጉስ ኣይሁድ ኣበይ ኣሎ ክንሰግደሉ ከዓ መፂና ኢሎም ማለት እዩ እንታይ ክትገብሩ መፂኹም ተተባሂሎም ስሕቶም መልሶም ሓንቲ እያ ማለት እንታይ ክንገብር እያ ክንሰግደሉ ኢና መፂና ነዚ ሓሳብ እዚኣ ናብ ቁፅሪ 11 እንድሕር ወሲድናያ ድማ ከምዚኣ ኢሉ ማለት እዩ ከምታ ዘንበብናያ ናብ ቤት ኣትዮም ነቲ ህፃን ምስ ማርያም ኣዲኡ ረኣይዎ ፍግም ኢሎም ድማ ሰገድሉ ኣብዚ ንባብ እዚ ከም ንሪኦ እዞም ሰብ ጥበብ እዚኣቶም እታ ቀንዲ ዕላምኦም እታ ቀንዲ ሓሳቦም እንታይ ማለት እዩ በታ ዝረኸብዋ ብርሃን ክሰግዱ እዮም መፅኦም ከገልግሉ እዮም መፅኦም ውበት ክህቡ እዮም መፅኦም ማለት በኣርቲ ሕቶ እንደገና ክሓቶ እዚ ዝስገደሉ ህፃንሲ መን እዩ እዚ ዝስገደሉ ህፃን ገና ኣፍቲ ዘለዎ ቦታ ብዙሕ ክዛረብን ክሰብኽን ዝኽእል ህፃን እዩ ናብ ሚክያስ ምዕራፍ 5 ቁፅሪ 2 እንድሕር ደኣ ወሲደኩም ምክንያቱ ኣብኡ እውን ብዛዕባ እዚ ህፃን ዝተዘርበ ስለ ዝኾነ እንታይ ይብል ግናኺ ኣቲ ኣብ ማእከል ኣሸሓት ይሁዳ ዝነኣስኪ ቤትልሄም ኤፍራታ እቲ ምውፅኡ ካብ ጥንቲ ካብ ዘለኣለም ዝኾነ ኣብ እስራኤል ገዛኢ ዝኸውን ካባኺ ክወፀለዩ ኢሉ እግዚአብሔር ኣቐዲሙ ብነቢያቱ ከምቲ ኩላትና ንፈልጦ ንልደት ናይ ጎይታና ኢየሱስ ክርስቶስ ምምፃእ ናይ መሲሕ ኣብ ብሉይ ኪዳን ብዙሕ ግዜ ዝዝረበሉ ነይሮም ብዙሓት ነቢያት ብዛዕባ እዚ ናይ ጎይታ ሙላድ ተዛሪቦም ነይሮም ማለት እዩ ስለዚ ቀዳማይ እዚ ዝተወልደ ህፃን ኣፍታ ዝተወለዳ ቦታ ኮይና ክንሓስቦ ከለና ኣብ ቤትልሄም ትበሃል ዓዲ ተወሊዱ ቤትልሄም ሚክያስ ክገልፃ እንከሎ እንታይ ኢልዋ ከተማ እያ ርግፅ ከተማ እያ ናይ ዳዊት ከተማ እያ ፍልጥቲ ከተማ እያ ተዋሓደ ብዳዊት ትፍለጥ ከተማ እያ ግን እንታይ ኢልዋሲ ኣቲ ኣብ ማእከል ኣሸሓት ይሁዳ ዝነኣስኪ ቤትልሄም ኤፍራታ ግን ከዓ ብዕቤታ ከዓኒ ካፍተን ኣሸሓት ከተማታት ሲ እንታይ ይኽኢልዋ ዝነኣስኪ ይኽኢልዋ ስለዚ እዚ ዝውለድ እዚ ዝተወልደ ህፃን ኣብ ቤትልሄም ተወሊዱ ንብል ከለና ኣብ ሓደ ዓብይ ከተማ ሲግኒፊካንት ከተማ ወይ ከዓ ኣገዳሲት ዝኾነት ከተማ ብዙሕ ፅልዋ ዘለዋ ከተማ ኣይኮነን ተወሊዱ
رجعي كتما داويت لنا يلنا بختما داويت يا خات فلت بحلفي أبولي كدان كنا نببن كلنا داويت كاب أصل زخونة كاب ناي داويت كتما تبعه لا تسوع بيتلهم جن كسع كندزي عباية يكونتن كسع كندزي سألاويت يكونتن كم كتماتات كلها كم من نفلت أنواع عدتات نايب علن صلوا اللون مالت بتفعل عليه مخنات بتفطراوي مخنات كون خل بتتود اللون تفطراو هبتات كون خل ويون بكافتن كتما بزل علو سبات كون خل مالت إذا بيت لهم زي أجنا أبز يسوع كريستوس تولد الله جزء لك النبي خمس بلا كافتن أشحات كتماتنا يهودا زنا أسكي إخي تباهيلا نيشتيا بعبيتا نيشتيا سلازي إذا ختما نيشتي تراي زي كونت كم تزولكو فتسي ما خاصلوا زي بالله كتما سلازي يسوع كريستوس إذا هتصان أبي يتولدوا انتلنا أو حنت نيشتي كتما يتولدوا مالتي كاب أزعبيا كتماتات بزحات نيرنين بخالق عنك مكياس كم زقمتو أشحات كتماتات كقدس أزغلا صبوقات كتماتات نيرنين أباتاتن أنت زولد محاشنير لمن تاي كتما خابت حدا عبي مخان زد اليوم مسيلكم بزح سب سلازلو بزح كأخسمع يغليو بنايلهم قانقات همسينا خامو عبيت كتماتات زبالة درجة مأكل سحبت ناي بزح نجارات سلازخونات عب ختما كخون كل حد خونت زيادة ترجم يوسخه مالتي سلازي يسوع كريستوس أبزا كتما زتولد أبزا بيت ليه بتبهال كتما زتولده أزيا نيشتي كتما لك كمتي مكياسي الوزن لدما زنا أشت كتما يا إذا ختما سكوم يا صبوا دحان شجر كوي بقولون إذا ختما أخو خوينا أبي بيتسب كأي توليدو زهز كنتات ناي يسوع كريستوس ناي لدتو اندحر دا أرينا يسوع كريستوس كا أبحانتي مصحف قدس بنصر دخاتات يوم زبل آيات متقلنا نيوجن دخاتات كم زنو بروز متقلنا نجارات سلزلو أبحانتي دخا بيتسب كا يتولد يسوع عدو نيشتي استولد الله مال إتا زقمت زتولد الله سدرا دما سخا أنتيا دخا كم يجيرنا نفلتهلنا تذكرون ترى أخونكم أبلوك أسمع عراف كلته نيسوس ناب مقدس مسوسدو مسواتي كقربو خلو انتايبل كم تحق موسى معالتات من صهم مسملأ كم تأب حق جزء أبهر محسن ولاديدو زخفة زبلة تبعتاي نجزء أبهر تقدس يبهال إلو التصحفة كم تأب حق جزء أبهر التبهال خاء كل التباريته ويس كل تجاج أترقبي مسوات من تكهب أبكر مجزء أبهر كقمو نبي يرسليم وسدوي سلازي ولدو نبيت مقدس كوسدون كله كم زعينة مسوات حزام يوم كيدوم مالتي ناب زلوان دحرت مليسنا أنت عينة مسوات إباني كم زعينة سبز قرب من دحريلنا زلوان معرف 10 تخلت ز حساب نروحوينا طيب جنشل زأكل أب إذا أنت زي رخبت كأي بالمالتي قبل علي تحسب تفلتو يخم جنشل زأكل أب إذا أنت زي رخبت كأ كل تباريته وكل تجاج تركبي حانت نزحر مسواتي كلا يتخان نمسوات حتى تمت تكهند ما يتعرقة تنتصه كأيلو سلذا أبولي كيدان تحسته زي بلوم سبعة زقربوا عينة خمسة عينة متعرقة ويكا مسوات زخو النجار كأن تاينير مالتي لكعتهم ولدنا يسوع كريستوس حزام موز سلذا با implication يسوع كاب حدتي بزح تحسته زي بالله بيتسب نتيو كخون يخيليو most definitely خاهم مالتي لذي أبدخا بيتسب أبتحسته زي بالله بيتسب قال أيدما أب حنتي نيشتي كتما أوكي أبي هودا أي كتو وليدو شجر يلن معبايقنا أب نازريت سلز عبي أبدحان كتما أيو عبيو خاسكن بولو
ምናልባት እስኪ ንናዝሬት ከአስኪ ንውሰድ ደሞ ኣብ ናዝሬት ከዛት ማች ሲግኒፊካንስ ነይሩ ዶኒ ናዝሬት ከንታይ ትመስል ካብ ምክንያት ኢየሱስ ክርስቶስ ኣብ ቤትልሔም ቆፀራ ክገብሩ እዮም ከይዶም ምሽ ሓቂ ቆፀራ ክገብሩ ዳዮም ከይዶም መንበር ኣብኣ ኣይዓበየ ስለዚ ዝዓበየላ ከተማ ናዝሬታዊ ተባሂሉ ስለ ዘሎ ዝዓበየላ ከተማ እስኪ ንቁፀራ ምናልባት ንሳስ ቁሩብ ሲግኒፊካንስ ተወሰኸቶ ገለ ሽም ወይ ከዓ ገለ ትርጉም እንተወሰኸቶ ናፍቲ ናይዚ ህፃን እዚ ህይወት እንድሕር ደኣ ርኢና ዝዓበየላ ከተማ ናዝሬት እያ ናዝሬት ድሕር ደኣ ሓሲብካ ድማ ደይ ምዝካር እዩ ዝሓይሽ ምናልባት ትሪእዎ እንድሕር ኮይንኩም ኣብዚ The Chosen ዝብል ዝሰርሕዎ ሙቪስ ኣሎ ምሽ ሓቂ ኣብኡ ትማሊ ርኢ ነይረሲ ዮሴፍን ሙቪ እዩ ባይ ዘ ወይ መጽሓፍ ቅዱስ የለን ገሊኡ ግን ኣብቲ ላይፍ ክኸውን ይኽእል እዩ ዝብልዎ እዮም ስለዚ ከይዶም ማርያም ዮሴፍ ሒዝዋ ከይድ ከሎስ ካበይ ከተማ ኣኻ ኢሉ ሓደ ጓሳ ይሓቶሞ ካብ ናዝሬት ምስ በሎስ በል ከይትፅዋዓ ኢሉ don't mention the name ኢሉ ናዝሬት ከይትብል በቃ ሓንቲ ዘሕፍር ሽም ኣብ እስራኤል ብሕልፍ ኣብቲ ግዜቲ ዘሕፍር ሽም መጽሓፍ ቅዱሳዊ እዩ ወይታ ኢየሱስ ክርስቶስ ናትናኤል ምስ ረኸቦ ፊልጶስ ምስ ረኸቦሲ እቲ ብነቢያት እተመስከረሉ ኢየሱስ ናዝሬታዊ ረኺብናዮ መሲሕ ረኺብናዮ ምስ በሎስ እንታይ ኢሉ ካብ ናዝሬት ዶ ገለ ሰናይ ክመጽእ ነቨር ኣብ ናዝሬት ነቢ ተወሊዱ ይፈልጥን እሞ ሕጂ ከዓ መሲሕ ካብ ናዝሬት ፍጹም ዘይሕሰብ ማጅ ናዝሬት እተረስዐት ከተማ ገሊኦም ናይ መጽሓፍ ቅዱስ ምሁራት ብሕልፊ ኣብቲ ኢየሱስ ክርስቶስ ተወለደሉ ግዜ እንታዮም ዝብሉ ኣብ ማፕ እንድሕር ደኣ ርኢናዮ ይሁዳ ብታሕትላ ኣብ ማእከል ሰማርያላ ገሊላ ብላዕሊ እያ ዘላ ናዝሬት ካብ ገሊላ ስለ ዝኾነ ብዙሕ ናይ ኣህዛብ ጽልዋ ኣለዋ ኣብቲ ግዜቲ ናይ ኣህዛብ ጽልዋ ኣለዋ ስለዚ ናይ ኣህዛብ ጽልዋን ዘለዎም ኣሽንኳይ ዶ እስራኤላውያን ኣሽንኳይ ናይ ኣህዛብ ጽልዋን ዘለዎም ስነቶም ሳምራውያን ምስ ከምኡ ዓይነት ነገር ንዘለዎም እውን ብዙሕ ኣይፈትውዎን እዮም ኣይፈትውዎምን እዮም ስለዚ ኢየሱስ ብናዝሬት ተበልካ ኣይትሕሰቦይ ብቤትልሔም ተበልካ ንእሽተይ ካብ ንእሽተይ ከተማ ይተወልድ ካብ ስድራን ተበልካ ድማ ፈጺሙ ካብ ኣዝዩ ትሑት ዝኾነ ስድራ እዩ ተወሊዱ አንተ መስሐቅ ነገር ክነግረኩም ሲ ኣብ ኢትዮጵያ ከለኹ ኣብዚ ባህር ዳር ዝበሃል ከተማ ናይ ግሬት ኮሚሽን ኮንፈረንስ ነይሩስ ኣብኡ ክንሳተፍ ከድና ነርና ማለት ምስ አጋጣሚ ምስ ፋኒ ናሽዑ ግዜ ከድና ድሓር ኣብኡ እንዳተሳተፍና ከለና ታይ ነይሩ ቀኒና ስለ ዝነበርና እቲ ታይ ቦትቲ መቀበል ቦታ እንታይም ገይሮሞ ኣብ ቤተ ክርስቲያናት ስለ ዘቀነና ኣወዳት ንበይና ኣዋል ንበይና ስለዚ ኣብታ ዋንቲያ ተፋላሊና ፋኒ ፍትናታ ኸይዳ ማለት እዩ ድሓር እዚ ተዕልለኒ ማለት እዩ ሕጂ ናዕለላ ከለዋሲ ሓንቲ ኸባታተንሲ ካበይ ክመጽኺ ኩላኻ ተሓተት ስለ ዝኾነ ካበይ ከተማ ካብ ሙሉ ኢትዮጵያ ስለ ዝመጻና ካበይ ክመጽኺ ገለ ተባሂሉ ማለት እዩ ሽዑ ካበይ ክመጽኺ ኢላ ምስ ሓተተታ ምስ ተሓተተታ ሓንቲ ታይላ ካብ አዲስ አበባ ኢላ ማለት እዩ ሕጂ ነዚ አዲስ አበባ ካብ ጫፍ ንጫፍ ነፌን ዝፈልጣ ኣዋልድ ስለ ዝነበራ ኩላተን አዲስ አበባ ኣበይ ቦታ ኢለና ማለት እዩ አዲስ አበባ በቲ ጫፍ ኢላተን ማለት እዩ ሞበይን ጫፍ ኩላ ኳይ ዝፈልጣ ነገር ለምስበለት ሓንቲ ካብ ሸዋሮቢት የመጽ ኢላ ማለት እዩ ሕጂ ኣይርዳእኩም ንኾን ገሊኹም ሸዋሮቢት ግን ሸዋሮቢት ማለት ካብ አዲስ አበባ 220 ኪሎ ሜትር ርሕqa ዝርከብ ከተማ ዓዲ እንታይ ዝኣብነት ነገረኩም ዘለኹ መስልኩም wants to be significant ስለዚህ ኣነ ገለኤ እዚ ኸኣኒ ናታ ጥራ ሽግር ከይመስለኩም ናይ ኩላህና ሽግር ገሌናኮ ኣበይ ዓዲ ከም ተወለድና ዘይንገልጽ ከኣለናኮ እዚ ናይ ደቂ ሰብ ባህሪ ማለት እዩ ንምንታይ መስልኩም ምስቲ ዓዲ ምስቲ ዘለኻዮ ድሕረ ባይታ ዝውስኽ ሓደ እንታይ ዝኽብሎት ሲግኒፊካንስ ኣሎ ማለት እዩ ኣነ ከለኤ ንኽትብል ይሕግዘካ ስለ ዝኾነ እዚ ናይቲ ውዱቕ ሰብ ባህሪ እዩ ባይዘወይ ጥዑይ ከይመስለኩም ግን ከም ሓደ ነገር
كم ناي ممكحي نجر يخوني مالتي ده أخجلت حسب زلهم يسوع كريستوس كابز خمسة عينة نجر فتسيم يقولوا ماتي يسوع significant يخيب بحالسي أي بتولد له عادي أي بزعبي له عادي ويكا ولدو بزو مسؤول عادي أي كأني بصدره مالتي no significance أبي يسوع كريستوس إذا سي يخوني يزبحال نجر أي تركني كم سبي الزارب زلوا مو نمتهدأ أمزوم زهت أنا زز سجدلو حتى ينسى زلا نمتهدأ أمو زهت أنا زز سجدلو نتاي سلزغون إذا زهت أنا زز سجدلو ميكاس أفتي معرف بعلو دايلو تزاري بلو مسيدكم تموتو كابت أنتي كابزل ألم زخونة أب إسرائيل جزاء زخون كاباخي كاب بيت لهم كوتس علي إذا ختم هذه نيشته خباش حد يهودا زنا أسكي بيت لهم إفراتا بسبلسي إتي موتو كابت أنتي كابزل ألم زخونة أب إسرائيل جزاء زخون كم من كوتس علي كاباخي خاب نيشته كتم كوتس علي بار إذا خاب نيشته كتم زوج هتان يسوع كريستوس المسيح نسو ميكاس كم زقمته موسو كابت أنتي كاب زل عالمي إلو يسوع كريستوس زل عالماوي بار يسوع كريستوس أبجزء حدا جزء مالتي توليدو أما أكل سبمتي كم كل عينت لدت كاي توليدو بعد شعات ورحي أما هتأنا ديو تغميتو هذا متى خايف تقولني تي حفشة حسابي الزارب زلق شو عته شو مونت شعته أو تاتمالتي شعته كم سب وسيلة كم سب توليدو كم سب كا عتبت نيرو بعتبتي زمجب نيرو مالتي معلت مستقرصت مسبس حتى قريصة كم سب سلازي سبيو مالتي كافت زجرم جنا ميكاس كزارو بقولوسي موسو خم عسلو كابزل ألم زخونة موسو حج اختري الله خلنا يشتي يقول عايز مثل significant يكون من متقم زي يقولوا يزمثل تهزان مالتي نسوقنا موسو كابزل ألم زخونة ويتا يسوع كريستوس كرمي بسجا مجهدو زنبرة أملاك. لازم لديت كنبلن كلنا أزغل جرورو قديفكا زي هذا حسب مالتي. قبلدت تزعبي مستيرتاي زلوا مالتي. لديت كن حسب كلنا واو هذا هزان كوتو خبزل ألم زخونة زل ألماو زخونة قويتا إنا نحسب مالتي. زعبي جزء زبالة جزء نزنا جرز إن حسبولو جزء مالتي يسوع أبيت لهم كرم مولادو زنا بريء نسوا بسجا قد مجهدو خا قويتاي هاتي يوتنا بحلف أبز قنيات زي أبز حقتها زي أختصت مزلوا نزح حقتها زي أخت حاسبن كتستنتنن زلوا بز حقتها زي أخت من لا زلوا كل أمارات يبلنا منات الصحفات نسيهم زنقرنا زمسكرنا يوحنس بعرف 10 شعات أطرح مشته زغلنا نفلت تقصي يسوع كريستوس بزعبا جزاء رسوخ زاربن كله كم زيلله وأبوي حجد ما بتعلم كي تفترت أباخا زنبرن خبري أباخا أخبرني يسوع كريستوس كبرته جنا علم كي تفترت كلا لازم إذا سجد له هتان من يحطي إذا سجد له هتان من يتيلنا نسو تموت أخاب زل علم زخنة
ዮሐንስ ኣቐሚጥዎ ከም ዘሎ ድማ ኣልፋን ኦሜጋን ዝኾነ መጀመርታ ይብሉ መወዳእታ ይብሉ ንድሕሪት ከድካ ክትረኽቦ ዘይትኽእል መጀመርታ መዓልታቱ ንቅድሚት ከድካ ድማ ክትረኽቦ ዘይትኽእል መወዳእታ መዓልታቱ ንሱ እቲ ናይ ጥንቲ ኣምላኽ ዘለኣለማዊ ኣምላኽ ካብቲ ዝገርመኩም እዚ ጎይታ እዚ رأيهم أب حنتي مبلع مال مصحف قدسنا خمس بلو أب مبلع مال تقميت أسي من يقولوا تتحاتي ناس نسوسي بزحات كريوه خل اليوم بزحات نتي لدتو نتي معالتاتو نتي قالوا كله خسروا يخل اليوم مالتي أفتي خسروا مقصارجن معالتاتو لك 5 ساعات معالتات سمونات يوم خسروا مالتي برقص نسوجن كم سب وخمي السجن كابت أنتي كابزل العالم زنبرة فتأرخ أيمن تعميز غير مكاكو إذن سماين مدرن أبو زلو خلون فتيرو وتراي زي كونه بسلت أنقالو تشكيمو وزلو تيرو وزلو غويتاسي كيدوس بوتا خس عزس نعود خون بوتا استساينا خولد مالتي He's the creator. وسوكو أمسيوه نخلو كونسي يجيروه مات. قلنا ترى إجزاء أبي راح سر راح غير مكان نعود خون قلنا حنتي ليش تيسفرات سائنا مات. كركب أب ناي مال زدك سالو ويكاني أفتي مال زقمت علو بوتا مالتي أب أترخيبات. من تايو أترخيبو إجزاء أبي ناي تاريخ أملاخ سلزخونه. نمنتاي خم جيرونا أملاخنا أنا حد قوم عليه لكن أملاخ هذا السرار فتسي ما يجاجن سلزي بوتا خدالولون تزدلي نعود خون سبيسيفيك بوتا مدالولون يرجن كم أخو خون إجزي أبير سلزدلي مالتي نعود خون بوتا تساينا نعود خون بوتا مستسانة كأسي أفتاس تحت السفرة مالتي أنا قلنا عدنا خدنا عبارينا إنا قرب أسوشيت كنقبرو نفتنينا مالتي نزين دكنا عند حرد أريخا نجير كاين أو ستينكي قال إنزل لا مالتي بتعمي زحسرة زيج أنا وبوتا تسيمكا زي تبهكو بوتا أبز تحت السفرة خولدن كله السجنا نخلو زفت أرجويتا كبرنا السمو يخون قول سيم عرف حد انت يزبل حد لنا نمشي أب سماية أم مدرن زلو زرقن زيرقن زفانات كوينوس ويس قويتنت حلقنت ويس سلطانات كله بؤو تفتئرو قالوا مو كله بؤو النؤني تفتئرو لذي إزي قويتاز إزي هز عنزي فتأريس لزغوني إمباري متيوم كسوغدلو قويتا كابزل عالم زنبرة قويتا سلزغوني خا إمبار متيوم زسوغدلو زلو ثالثاي إزي هز عنزي خاني نقوس كاي يوحنس إسياس بزعبا لدت قويتانا يسوس كريستوس ويكاني بزعت زولد هزان كزاربن كله كم زيلو أغميتو له يزغلانا نفلطو تقسيو هزان توليدلنا ود توهيبونا إموت جزءات أمنكو سمون إلو شعو قروم مكار برتع أملاخ أبو زل العالم مسفن سلام كسمة بحكي إذا تقصدي عند حرد عارينا كفتنا بزي كنيات الزقات أبيغنا بزعبان حسب الله نزمر الله عينت كفلنا يمسحف قدسنا تايلو هتان توليد لنا ودخاني توليد لنا إمو تواهيب النايم. You know,
ፍልል ያለው እስራኤላውያን ኣብቲ መዛሙራቶም እንድሕር ዳሪኹሞ ወይ ካብ ግጥምታቶም ሓደ ሕግሎ መዝሙር ዳዊት ክንሪኦ ንኽእል ኢና ብዙሕ ነገራት ክንሪኦም ንኽእልና ናይ እስራኤል ኣብ ባህሎም ሓደ ነገር ሓንቲ ስቴትመንት ሓንቲ ላይን ማለት እዩ ምስ በልዋ ታ ካልእቲ ላይን ከኣኒ ሓንቲ ሓሳብ እኮ እያ ግን ብካልእ ቃላት ገይሮም ይገልፅዋ ማለት እዩ ብዙሕ ኣብቲ መዛሙራቶም ከምኡ ትረክብ ኢኻ እዚአን ከምኡ ዓይነት መዝሙር ኣይኮነ ወይ ከዓ ከምኡ ዓይነት ዘረባ ኣይኮነትን ህፃን ተወሊድልና ብካልእ ቋንቋስ ወዲ ተዋሂብና እዩ ማለት ኣይኮነት ክልቲአን ተፈላለየ ትርጉም እዩ ዘለዎ ህፃን እንታይ ኮይኑ ተወሊድ እዩ ወዲ ግና ተዋሂብ እዩ ማለት ኢየሱስ ክርስቶስ ካብ ዘለዓለም ወዲ ኣምላኽ እዩ እዚ ወዲ ኣምላኽ ተዋሂብ እዩ ንሱ ካብ ዘለዓለም ኣምላኽ እዩ ዘለዓለማዊ ኢልና ያለና ፈጣሪ ኢልና ያለና ግን ንምድሓን ሰባት እግዚአብሔር እንታይ ሂብና ወዱ ሂብና ክብሪ ንስሙ ይኹን ወዱ ሂብና እዚ መለኮትነት ናይቲ ህፃን እዩ ዝነግረና እቲ ህፃን ግና ሰብ ከዓ ኮይኑ ስለ ዝኾነ ህፃን ግን እንታይ ኮይኑ ተወሊዱ ኢየሱስ ክርስቶስ ካብ ዘለዓለም መለኮት ዝኾነ ኣምላኽ እግዚአብሔር ንምድሓንና ክብል ሂቡና ክህበና ከሎ ግና ህፃን ኮይኑ ተወሊዱ ሰብ ኮይኑ ተወሊዱ ስለዚ ኢየሱስ ሰብ እዩ ኣምላኽ እዩ እንብል በዚ ምክንያት እዩ መጽሓፍቲ ናይ ሓድሽ ኪዳን ብምልኦም ድሕር መርሚርናዮም ነዚ ሓቂ እዚኦም ዘጋውሑ ማለት እዩ ነዚ ሓቂ እዚኦም ዘድብቁ ምድሓንና ክፍፀም እንተደኣ ኮይኑ ክርስቶስ ኢየሱስ እቲ መለኮት ሰብ ኮይኑ ክመፅእ ኣለዎ ምክንያቱ ምድሓን ናይ እግዚአብሔር እዩ ኣብ መስቀል ኮይኑ ከድሕነና ዝኽእል መለኮት እዩ መቕፃዕቲ ክቕበል ዝኽኣለ ከኣኒ እቲ ሰብ እዩ ክርስቶስ ኢየሱስ ሓተይ እዞም ሓቅታት እዚኣቶም ብምልኦም ብዘይዚ ኣብዛ መብልዕ ማል ዝተቐመጠ ጠቕሊሎም ዘቐመጡ ኢየሱስ ምንም ትርጉም የብሉ እስራኤላውያን መንግስቲ ይፅበዩ ነይሮም እዮም ሓቂ መንግስቲ ይፅበዩ ነይሮም ንምንታይ መንግስቲ ይፅበዩ ነይሮም እግዚአብሔር ብዙሕ ግዜ ተዛሪብዎም ሕጂ ኢማጂን እስራኤላውያን ንኣምላኽ ክብድልዎ ከለዉ እግዚአብሔር ኩሉ ሳዕ ናብ ባርነት ኣሕሊፉ ይህቦም ስለ ዝነበረ ታሪኾም ካብ ብሉይ ኪዳን እንድሕር ዳኣኒ እናፅናዕናዮ መፂና ብዙሕ ግዜ ኣብ ብርቱዕ ጭንቀትን ፀበባን እዮም ዘሕልፍዎ ብባቢሎናውያን መጀመርታ እስራኤላውያን ተገዚኦም እዮም ናይ ሰሎሞን መቅደስ ሕሰብዎ ሰማይን ምድርን ዝፈጠረ እግዚአብሔር ከምኡ ዘየለ እቲ ንወሰናት ምድሪ እግዚአብሔር ንወሰናት ምድሪ ዝገበረ እግዚአብሔር ከም ዘይደክም ከም ዘይሕለል እናበሉ ዝንየትሉ እግዚአብሔር ወይ ሽሩን ኢሎም ዝንየትሉ እግዚአብሔር እቲ ንረድኤትካ ብልዕልንኡ ኣብ ሰማያትን ደበናታትን ዝተወጥሐ ኣምላኽ ዝመስሎ የለን ዝብልዎ እግዚአብሔር ማለት እዩ ንሱ ሰማይን ምድርን ዝገበረ ኩሎቶም ኣህዛብ ድማ ንዑ ዝሰግድሉ ዝበሃል እግዚአብሔር ሲ ኣብ ታሪኾም ክሪእዎ ከለዉ ግና ሓደ ግዜ ይስእንዎ ናይ ኣምላኽ ኣሰራርሓ እዩ ገለገለ ምክንያታቱ ብምክንያት ሓጢኣት እዮም ሽዑ እግዚአብሔር ኣሕሊፉ ክህቦም እንከሎ ኣፀቢቆም ምስ ኣፅበብሎም እቲ ሓቂ ናይ ቃል ኣምላኽ ሓቂ ይናፍቅዎ ማለት እዩ ወኣምላኽ ትዝሃብካና ተስፋ ተነቦታትካ ዝኣተኻሎም ማሕላ ኢሎም ይፅበይዎ ልክዕ ከምኡታት እዮም ዝሓልፉ እስራኤላውያን ሕልፊ ናይ ባቢሎናውያን ዝገበርዎም ነገር ንሪኦ ኢና ምሕዳስ ምስ ኮነ ብበዓል ነህምያ ብበዓል እዝራ ምስ ተመልሱ ከኣኒ መሊሱ ከዓ እሱ ከዓ ናይ ባዕሉ ሶርያውያን ከዓ ይገዝእዎም መሊሶም ከዓ ከምኡ እናበሉ ማለት እዩ ልክዕ በቲ ዳንኤል ዝረኣዮ ራእይ እንድሕር ደኣ ከድና ከዓ ግሪኻውያን ከዓ ገዚኦሞ ማለት እዩ ጎይታ ኢየሱስ ክርስቶስ ክመፅእ ከሎ ሕጂ ድሕሪ ግሪኻውያን መን እዮም ገዚኦሞም ሮማውያን እዮም ገዚኦሞም ማለት ኣብቲ ሮማውያን ዝገዝኡሎም ምግዛእ ግን ቀሊል ኣይኮነን ነይሩ ንእስራኤላውያን ብሕልፊ ቅዱስ ዝበሃል ነገር ዝናፍቁ ሰባት እዮም ቅዱስ ዝበሃል ነገር ኣዝዮም ዝናፍቁ እዮም እቲ ቅዱስነኦም ከኣኒ ክሳብ መግቢ ማለት እዩ ኢማጂን እዚ ብላዕ እዚ ኣይብላዕን ክሳብ ምባል እዩ እቲ እግዚአብሔር ዝሃቦም ናይ ቅድስና ፃውዒት ከምኡ ስለ ዝኾነ እዚ ይብላዕ እዚ ኣይብላዕን ማለት እዩ ነዚ ዘይፈልጡ ፈፂሞም ድማ ኣንጻር ሕጎምን ኣንጻር ስርዓቶምን ዝኾኑ መራሕቲ ክመፅኦምን ክገዝኦምን ከለዉ ከኣኒ
ብዙሕ ግዜ ይጸቦም ነይሩ ነዚኦም ኩሉ ሰዓት ነቲ መሲሕ ጽበት ስለዚ ታይም ጽበይ ነይሩ ማለት እቲ መሲሕ ምስ መጸግና ካብ ዝኹሉ ጭቆና ሓራ ወጻና ኣብ ገለገለ ናይ እስላም ዓድታት እኮ ክርስቲያን ኮንካ ክትነብር ንምንታይ ይኸቢድ መሲልኩም ተን ስፔሻሊ ኢስላሚክ ስቴት ተኾይኑ ማለት እዩ እተን ሃገራት እቶም መንግስታት እቶም ሓለፍቶም እቶም ኩሎም ኢንፎርስ ይገብርዎ ማለት እዩ ፈጺምካ ክርስቲያን ኮንካ ንኽትነብር ኣብ ኩሉ ነገርካ ፕሬሸር ኣለካ ማለት እዩ ብጣዕሚ ከቢድ ዝኾነ ተጽዕኖ ኣለካ ማለት እዩ እስራኤላውያን ድማ ከም ድሌቶም ከየምልኹ ከም ድሌቶም ከይኣቱ ከም ድሌቶም ከይወፁ ከም ድሌቶም ዝኾነ ነገር ከይገብሩ ኣጸቢቖም ነዞም ህዝቢ እዚኦም ወይ ከዓ እዞም ነገስታት እዚኣቶም ጨፍሊቖሞም ስለ ዝነበሩ ተስፋ ይገብሩ ነይሩ ሓደ ካፍቲ ከቢድ ነገር ድማኒ ታክሴሽን ከዓ ነይሩ ግብሪ ሮማውያን ብግብሪ ልቦም የማጥፊኦም ብሎም ነዚኦም ነቶም ታክስ ዝእክቡ ወይ ከዓኒ ግብሪ ዝእክቡ ተገውቲ ንብሎም ማለት እዩ ዝጸልዎም ግብሪ ልቦም ጠፊዎም ብመንፈሳዊ ነገር ድርቀት ኣለዎም ብዙሕ ግዜ እስራኤላውያን ኣብ ታሪክ እንድሕር ዳ ርኢኹሞም ወላ መጽሓፍ ቅዱስ ዘይተጻሕፈ ናዕቢ የካይዱ ነይሮም እዮም ናዕቢ ብዙሕ ግዜ ተፈቲኑ መጽሓፍቲ ሎ ታሪክ ናይ ታሪክ መጽሓፍቲ መጽሓፍ ማዓቃባውያን ዝበሃል ጆሴፍ ዝበሃል ካልኡ ኾትኩም ዝኣመሰሉ ብዙሕ ግዜ ሓደ ናዕቢ የላዕሉ እዮም እንታይ ነይሩ እቲ ጽምኣቶም እንተይልካ ነዚ ዝጭቁኖም ዘሎ መንግስቲ ኣልዮም ናይ ኣምላኽ ኪንግደም ናይ ኣምላኽ መንግስቲ ምእንቲ ክተኽሉ ነይሩ እቲ ዝዓበየ ተስፍኦም ግና እቲ መሲሕ ምስ መፀ ኩሉ ነገር ሰጥለበጥ ከብለልና እዩ ንብል ነይሩ that was their hope ሕጂ ኢማጂን ኣብ ከምዚ ዓይነት ተስፋ ምቁራጽ ዘለዉ ሰባት እቲ ኢየሱስ ክርስቶስ ክመጽእ ዝደልይዎ ዘለዉ እቲ ዝዓበየ ምኽንያት እንታይ እንተይልና ካብዚ ኩሉ ጭቆና ካብዚ ኩሉ ግብሪ ምክንያቱ ንሱ ንጉስ ክኸውን ሓቀይ እስራኤላውያን ግብሪ ይከፍሉ እዮም ማለት እዩ ምናልባት ኦፍኮርስ ግብሪ ከፍሉ እንዲኦም ግን ከምዚ ሕጂ ዝጸቦም ዘሎ ነገር ከምዘይ ጸቦም ርግጸኛታት ነይሮም ማለት ወላ ኢኮኖሚካሊ ሲ ሓራ ክንከውን ኢና ዝብል ኣተሓሳስባ ነይርዎም ማለት እዩ ንምንታይ ናብዚ ኩሉ ዝወስደኩም ዘለኹ ህፃን ተወሊድልና ወዲ ተወሂብና እቲ ግዝኣት ከዓ ኣብ መንኩብ እዩ ከኒ ኢማጂን እዛ ጥቕስ እዚኣ ከምዚ ዳብል ፎልድ ኣገልግሎት ኣለዋ እዮም ዝብልዋ ቀዳማይ ነቲ ናይ ቀዳማይ ምጽኣቱ እያ ትዛረብ ካልኣይ ድማ ነቲ ካልኣይ ምጽኣቱ እያ ትዛረብ እዮም ዝብልዋ ናይ መጽሓፍ ቅዱስ ምሁራን ብዛዕባ እዛ ቀዳመይቲ ምጽኣቱ ተዛሪብና ግና እዚ ኣብ መብልዕ ማል ተቐሚጡ ተጠቕሊሉ ዘሎ ህፃንሲ እቲ ግዝኣት ኣብ ምንታይ ኢልዎ ኣብ መንኩብ እዩ ከኒ ኢማጂን እዛ ንእሽተይ ብዕንጨይቲ ተሰሪሓ ኢና ንሪኣ ኣብቲ ስእሊ ብዝኾነ ትስራሕ ግን ሓንቲ ንእሽተይ ትርጉም ዘይብላ ሳዕሪ ብልዕሊኣ ዝተቐመጣ ሓንቲ በጊዕ ድማ መፅያ ንኽትበልዓላ ተስፋ ትገብር ዘላ ማለት እዩ ወይ ከዓ ተቐሚጣ ዘላ ንኸምዚ ኣገልግሎት ዘላ ማለት እዩ ንእሽተይ እዚኣ ፀራቶ ዘላ ነዚ ህፃን እዚ ህፃን ግና ግዝኣት ብምሉኡ ተሸኪሙ ኣፍታ ተሸኪማቶ ዘላ መብልዕ ማል ኮይኑስ ዝግዝኣት ብምሉኡ ተሸኪሙ ኣሎ ካይደነቐኩም እንዚ ሓቂ እዚ ግዝኣት ብምሉእ ሰማይን ምድርን ብምሉእ ሲ ብስልጣን ቃሉ እንታይ ገይርዎ ኣሎ ፀይርዎ ኣሎ ሰማይ ሓዲጉ ክመፅእ ከሎ ክብረቱ መለኮትነቱ ይሓደገን የት ንሱ እንታይ እዩ ብርቱዕ ኣምላኽ እዩ ንሱ ባዕሉ ኣምላኽ እዩ ማለት እዩ ስለዚ ብዛዕባ እዚ ህፃን ክንሓስብ እንከለና እዞም ሰብ ጥበብ ስኢሎም ኣይኮኑን መፅኦም ፍግም ኢሎም ዝሰገድሉ ማለት እዩ ክሳዕ ክንዚ መንፈሳዊ ሓቂ ተረዲኦም ዲ ኣይተረዲኦም ኣይ ዶንት ኖ መጽሓፍ ቅዱስና ከም ዝነግረና ግና እዚ ጎይታ እዚ ምፁእ ካብ ዘለኣለም ዝኾነ ብርቱዕ ኣምላኽ ዝኾነ ግዝኣት ኣብ መንኩቡ ዝኾነ የት ግና ህፃን ሞ ስግደት ኣይግብኦን ዶ ይግብኦ ዶ ይግብኦን እቲ ምስጢር ኣምልኾ ዓብይ እዩ ኢሉ ሓቀይ ጳውሎስ ክዛረብ እንከሎ ኣሕዋተይ ክርስትና ጎይታ ኣብ ዘለዎ ነገር ብምሉእ ዓብይ እዩ ማለት እዩ ኢየሱስ ኣብ ዘለዎ ነገር ብምሉእ ዓብይ ትርጉም እዩ ዘለዎ ኣብ ንእሽተይ ነገር ኣብ ዘይጠቅም ነገር ተቐሚጡ ክኸውን ይኽእል እዩ ግና ኸ ዓብይ እቲ ምስጢር ኣምልኾ ዓብይ እዩ ኢሉ ንሱ ብስጋ
ሰማይን ሰማያትን ኣይጾርዎን እዮም ንብል ኣለና እስኪ ብግዝፍኻ እስኪ ሙሉእ ሰማይን ምድርን ከምዚ ገይሩ ዝመልእ ንብል ኣለና ብናይ ሰብ ቋንቋ ይዛረብ ዘሎ መሊኡ እንዳበልና ከለና ኣብ ንእሽተይ መብልዕ ማል ተቐሚጡ ኣብ ንእሽተይ ማህፀን ተቐሚጡ ኣብ ንእሽተይ ገዛ ተቐሚጡ የት ግና ከምኡ ኢሉ ከሎሲ ትግዝኣት ከዓ መንኩብ እዩ ግዝኣት ኣብ መንኩብ እዩ ማለት እዚ ብሕልፊ ናይ ቀደም ነጋውስ ነዚ ሲግኒፋይ ክገብሩ ወይ ከርእይዎ ከለዉ እንታይ እዮም ዝገብሩ እዚ ካባ ገለቡ ይመፅኡ ማለት እዩ ካባ እንድሕር ኣውፅዮማ ለይ ይኾኑ ማለት ከምዚ ተራ ሰብ እዮም ዝኾኑ ኣብ ገዝኦም ገለ ማለት እዩ ንሳ እንድሕር እትዮማ ግን እንታይ ዝበሃል ቆረፅ ከምዚ ኩሉ ነገር ናይ ምምሕዳር ተኣሽሙ እዮም ዝገብሩ ማለት እዩ እዚ ሕጊ ኣለዎ ባይዘወይ ብዛዕባ ኣርእስተይ ስለ ዝኾነ ሎም ማዓንታ ኣይዛረብን ግን እቲ ግዝኣት ኣብ መንኩብ እዩ ክንብል ከለና እዚ ንእሽተይ ህፃን ነዚ ኩሉ ገዚእዎ ይነብር ኣሎ ኣፍታ ህሞት እቲ ኣኸ ከምኡ ዘይለዋወጥ ዘይልወጥ ጎይታ እሞ ናይ ሎም ማዓንታ ኣርጊመንተይ እምበኣር እዞም ሰብ ጥበብ መፂኦም ውበት ክህብዎ ክሰግድሉ ኢየሱስ ይግብኦ ዶ ይግብኦን ሓተኩም ዶ እንደገና ይግብኦ ዶ ይግብኦን يوم سيد أيتة أمامكم لا نمسلم صبغ يرى أمامكم المسلم يجبوا ده يجبوا نسوا قويتاي نسوا نجوسي نجوس نجستات يخمان زبلو حكي رأيوا نسمع في عصر شعته بزعبا مفتش متاوي كاتفتش عملنا ثنائية بزعبا بتدحر زخون نجار كزارة وحاسبني رجل جزين إشتي كيدا سلزلا بزعبا أبو زحي زاربني ግን ራዮሐንስ ምዕራፍ 19 ድሕር ዳ ኣኺድና እንታይ ብለና መሲልኩም 13-16 ምክንያቱ እዚ ጎይታ እዚ ደጊሙ ድማ ክገዝእ ክመፅእ ከምዚ ሕጂ ኣብዚ ንሪኦ ዘለና ብሕስራን ዘይኮነ ወይ ከዓ ብሕሱር ዝኾነ ነገር ዘይኮነ ዝመፅእ ብኽብረት ይክመፅእ ሓቀይ ደ عسر ثلاثة تايب لنا مسيركم بدم تعلى سكدان تونزي في اسمونك على أملاخيو أب سماي زلو سراويت كا صعدان صوري شاشن تخدينهم أب أمبلات أفراس تقميتهم صعبو كاب أفوخ نهزاب زوق على بلح سيفي وجه نسوي بترحات إنكو قاسيم نتمت ما قويني نبت برتق قط أخل زق الأملاخ كا نسوي رقص أمسبله أب كدانون أم محكولتون دما نجوسا نجست ጎይቶት ውን ዝብል ጽሑፍ ስም ኣለዎ ፈልጥ ዲኹም እዚ ንእሽተይ ህፃን እዚ ኢና ንብል ዘለና የት ከም ኣይሉ ከሎስ ንጉሰ ነገስቲ ማለት እዩ ድሓር ክገዝእ በዚ ዝበልናዮ መልክዕ ክመፅእ ከሎ ከዓ ሽዑ ከዓ ንጉሰ ነገስቲ ማቴዎስ ምዕራፍ 2 ተተመሊስና ተበገስና አለሁ ክፍሊ ናብ ቤት ኣትዮም ነቲ ህፃን ምስ ማርያም ኣድዩ ረኣይዎ ፍግም ኢሎም ድማ ሰገዱ እስኪ ንእሽተይ ብዛዕባ እዚ ፍግም ኢሎም ሰገዱሉ እንታይ ማለት እዩ ድናህና ባህሊ ተመሳሳል ነዚ ዝመስል ስለ ዘሎ ንምርድኡ ኣይከብደናን ግን ነቲ ቃል ከጽንዖ ከለኹሲ እቲ ኣብዚ ሓድሽ ኪዳን መጀመርታ ግዜ ብግሪክ ስለ ዝተጻሕፈ እቲ ኣብዚ ተጠቀሙሉ ቃል እቲ ፕሮስኮኒዮ ዝብል ቃል እዩ ይብልዎ ማለት እዩ ካበይ መጽኡ እዚ ቃል እዚ ካብ ክልተ ናይ ግሪክ ቃላት ይመጽ ፕሮስ ማለት ናብ ወይ ቶዋርድስ ማለት እዩ እቲ ኮኒዮ ዝበሃል ድማ ምስዓም ማለት ኪስ ማለት እዩ ሕጂ ቃል በቃላ እዚኣ ፕሮስኮኒዮ ወይ ከዓኒ ፍግም ኢሎም ሰገዱሉ ማለት ቃል በቃላ ሓንቲ እንታያ ንሰብ ኢሉ ስሕብ ኣቢልካ ሓደ ሓደ ግዜ ኢልካ ትስዕሞ ሓቀይ ከም ሬስፔክት ማለት እዩ ኣብ ብሉይ ኪዳን ተተመሊስና ድማኒ ብሉይ ኪዳን ብዕብራይስጥ ተጻሒፉ
دحار جن سبتواجنت زبالة ترجم على زي زحتهم تفلتوا يومي اللي يحسب سبتواجنت زبالة ترجم انتايو إسرائيل وين أفتي دحريت نبي ميلكاس كسب من سأقوي تانا يسوع كريستوس زلوا جزء بغريخوان بزح تجزيهم سلزنا برو ويكا غريك إنفلونس هيلينستيك إنفلونس نقوله بتعم سلزنا برا غريخهم زارو بنيرو that's why يسوع كريستوس بغريخ زارو بنيرو يزبحال مالته historical ترينا يسوع بغريخ سبيخو بغريخ ميرو that's why أمزوم سوات زاتهم دما غريخ سلزي أب تجزيتسي غريخ مزارو بقام قانير حجي توم أب بزي إنفلونس زعبه يقولعت لك عم زعبه يزلو دكنا قولعت مالته نهاية تقرنيا مسحف كرسمكم ما بقول تلك كاتب كام استيقظوا nothing سلازي تاخفلت له مالته لك هم زيهم دما تهيبريو بايبل سلازي ينببو نعاتهم تباهلو ناب غريخ تترجم بتي ناي سبع ليقاونتي نبلو ترجم السي مالتي ويكاني سبتاجنت نبلو نا سبتاجنت دماني نزي كمزي غير وي سبع ليقاونت مصحف تخزارب ترجمو خلو اذا قال زي نتي تدفي كام مسقاد مسعم كم دما مسلام مجلجال فجم مبال مملخ نزيهم كلهم قالات نزا قال زي أتتكلم لهم عنده سلازم سوات زي أتوم متيوم نزهت أنز imagine كم مبرق أي متيوم يزبلنا أتم مبرق زبل عم أصحاب كل ساعة بمخانو أين فلتنا قنتم تناي أصحاب كل استمارة مرتي زلومي إيران زبهال بوتا يوم زبلوا مالتي imagine كاب إيران سي ناب يرساليم كتمت مالتي فلايت هيكونن بقرهاي ويكاب تنتعشون مالتي نزي هتصان نزي مسمصو خنتايم غيرو مصي لهم سي فغم يلوم سكيدوم زي هتصان نزي فغم يلكا اخ تسجدلو زغبا يدو صحبا بالكاسي يلكا اخ تسمو زغبا امين دو مصحف قانقا يتقمدلو اب قدمي فغم مبال زي يو املخو مالت بار بزعبا لدت كنحاسب كلنا احواتي بخونه عينت منفساوي نبلو بعل كمص انكلو ناي بعلو زخونه ነገራት አሉ ሒዞ ዝመጽ ነገራት አሉ ስለዚህ ከም ክርስቲያናት መጀመርታ መጽሐፍ ቅዱስና ክፍት ታቢልናሲ ሕጂ ሓደ ነገር ክንሓስብ እስኪ نحنا طرينا زلنا بزام دريلنا مو نحسب نحنا طرينا زلنا ان مصحف قدس نحنا نطري زلنا قال ባህል خالق ቋንቋ خالق ገለመ ላይ ንፈልጥኒና just نحنا طري انت نغونس مصحف قدسنا كفتا بيلناسي አብልደት እንታይ ምገበርኩም ኢለ እንተ ዝሓተኩም ስታይ ምገበርኩም ዞም ኩሎም ዝስዕቡናን በዚ ከባቢናን ዘለው ካፍቲ ናምጪና ወይ ከአብት ድራናዮም እዮም ማለት كم حدا مصحف قدس زنبب سب بمصحف قدس زمرح سب كنريو كدناغنا ابلدت زعابي يخبر زلو انتي املخو مالت نزي تردأك يا حق ملاش مهاب مالتي حقي نا املاخ مستردأكاس كم تتردأك ملاش مات زوم زوات زياتهم كو እዚ ህፃን ዝተራ ህፃን ተዝኸውን ነይሩ ወበታይ መምጽሉን ገጸ በረኸታይ መምጽሉን መጽዮም ከ ፍግም ኢሎም አይምሰገዱል እቲ ዝመጸ ህፃን ግና መን ምዃኑ ስለዝፈለጥዎ መጽዮም ከ ፍግም ኢሎም ሰጊዶም እዚያ ጥቅሲ ኣኸንብበልኩም እየ كلهم نجستات قاب قدميو خفقومو بزلو احزاب كغلغلو ايو اب قدمي انت خفليو كفقومو هاتي بزعبا اذا هصان زي كنحسبن كلنا كنحسبو زغبانا لبنا خملؤ زلو كبابينا خملؤ زغبو كنستنتنو زغبانا كنحسبو زغبانا زحق زدري
إذا حق إذا تملأت هيوت دما نزي قويت هذا تاي تقبرل نزي هتصان نزي فكم تقول مالهم حسابي نسي إذا سجد له هتصان سميني تيلناس ترى هتصان يكون كابترا عديز تولد يكون كابترا بيتسب كأطرايز تولد يكون مالتي كاو حلف يلقاها زل علماوي نقول يفتيرو نسو نقص نقستي جزات هم منكوبي زين تقصتات زياتن زين واحد نيشتي زي مسألة تقصتات بزعبا زهت أنا زجنا كاب لك عن العلي زوجات تقصتات بار كاب زنتينا نمهار انتينا نقبر انتينا نحسب تيلكمني قدامي نحن نوصدو حسب ملأختينا يزلو مع أنت انتايو نعو نفلطو كم زيز خوين وزلو نفلطو نمرام الروق قدس قالوا خلينا نبب نكلنا زغويت هذه زعبيتو زل عالماونتو زنو كله صيرو له زلو قالوا بزعات هصان يزارب زلو زي هصان خمسيو لازم نعو نفلطو نسفلطنا يا اخي نعو نفقملو نسجدلو نزمرلو نباركو علل نبغل قنيات زبزي خملا اسكبو زولكو املخو مالت نايت زفلت كا حقي ملاش مهابي كسا خندي فليتكا يو املخو خازوسن مالت افتام عرفتي اطرايسي ثلاثه عينت سوات كريكم قداماي هيرودوس تاعنت ملاشيو نقوس ايهودي تباهيلو حقي هيز ا كينج تباهيلو هيرودوس تايغيرو فريو سنبيدو كل يرسالم كامسو يزبلنا سنبيدو ما نقوس زحاسبو نص حساب بزعبا انتي طراي زعزفان طراي زحاسب مالت سنبيدو طراي كايكون كقتلو ددحري سيعيبو اوكي كلا عينت سبات كانيرو هيرودوس زي فلوطو تو عبيلو با نغوس ايهود سبي يزولد مسولم ساتهم دما غنصل عبيلوم سي ابيت لهم نا يهودا ايلوم مالتي so what do you do with it زوم ساعات زي اتوم سا ابيت لهم نا يهودا زفلطو زينا كو سمعم بس اتليست صويعوم ابي يزولد يلوم منات كم زي عين ساعات مصيوم نلو دي قالت كونكشن اي دونت نو سلازي تتصحفي فلطاني ግን زين ساعات سي اتوم سي بزعز ህፃን ግን سي they were careless ምንም አገደሽም ወለድ አይወለድ ማለት ጽሑፋት እኮ ፈልጡን ዘገላውጥን እንኳን they were careless ምሳልሳ አይነት ሰዋት ግና ካብኒዮ ርሑቅ ቦታ ተሳጊሮም መጽዮም ሲ ከሳብ ንረኽቦ ኢሎም ደልዮም ደላልዮም ረኺቦም መጽዮም ፍግም هذا انت عينت سواتنا لو ما عندنا اخم كحد of course كريستياناتنا مستوم قالوت كلته عين مدبنينا رغصنياي ግን حقدو افت تردأنا حق نصيلنا فغم نولل فغم يلوم سغدلو لمنتايم سغدلو زلو ما انت زنغركم حقتا لذي بحلف نولدي هذا اكسترا زخونه ወይ ካኒ بحلف زبل اساينمنت خالنا ማለት سو انتاي ተኸባቢና ሪኢኹም ኣለኹም ብዛዕባ ብዙሕ ዘረባ ይድልየኒ ግን ኣብዚ እዋን እዚ كمزي بزح بمزراب نقبرو نجار كهلو يخلي مالتي حنت جن جارانتي خبكم مالتي إن حرد إذا حقتها تزي من وعلنا you don't need to speak about تخلق مال قال مال زلوا مالتي even don't talk about it ناتي ريتو يزي إذا حقتها تزي إن حرد أني
ኣጸቢቕና እቲናሎም ስለዚ ብዛዕባ ልደት ክንሓስብ ከለና ክንሓስቦ ዝግባእ እዚ ነዚና ናይ ልደት መዝሙር ንዝምር ክንብል ከለና ኮኒ ከምዚ ዓመት ስለ ዝመፀ ልማድ ስለ ዝኾነና ኣይኮነን ንምንታይ ትልና ሞር ብዛዕባ የሱስ ክንሓስብ ብዛዕባ ቃሉ ብዛዕባ ትጽሑፋት ብዛዕባኡ ዝምስክሮ ህይወትና ምእታውና ሙፃና በዛ ኣጸቢቓ ክትምላእ በዛ ሓቅታት እዚ ጥርንቕ ኣቢልና ህይወትና ክትመልኣ ከባቢና ኣገልግሎትና ኩሉ እንትናና ክምላእ ክብሪ ንስሙ ይኹን ጎይታ ይባርክኩም ክንጽልይ ኢና ዝሓለፈ እዩ እስኪ ከምዚ ኢልና ክንጸልይ ኢና